ሚድያ። ናይ ሎሚ ትሕዝቶኣ ድማ ኣብ ሰሙን እዚ ናይ ዝተገብሩ ፍጻመታት ካብ ሮይተርስ ዳሲሳ ከተቕርበልና እያ። ናብ ኣዳላዊታ ሜሪ ኣማኑኤል ከስግረኩም። ካብ ግዜ ናብ ግዜ እናማዕበለ ብዝመጽእ ዘሎ ቴክኖሎጂ ኣብ መምልኢ ሙዚቃ ዓበይቲ ለውጥታት መጺኦም እዮም። ክንዲ ዝኾነ እቶም ኣቐዲሞም ኣብ ዕዳጋ ዝነበሩ ድማ በብእዋኑ እናተኣለዩ ክኸዱ ክኢሎም። ሓደ ካብኡ ዲስኮ እዩ። እዚ መቕረጺ ሙዚቃ ምስ ግዜ ጠፊኡ እኳ እንተጸንሐ፣ ኣብ ዝሓለፈ ቅንያት ኣብ ደቡብ ኣፍሪቃ ነዚ ከበራብሩ ብምኽኣሎም ስሕበት ፈጢሩ ቀንዩ። እዚ ኣብ ከተማ ጆሃንስበርግ ደቡብ ኣፍሪቃ ዝተወስደ ተበግሶ፣ ደርፍታት በዚ ዓይነት መምልኢ ክቕዳሕ ብምኽኣሉ፣ ነቲ ብዲጂታል ተዓብሊሉ ክስማዕ ዘይከኣል ደርፍታት ክስማዕ ባይታ ከም ዝፈጠረ ነዚ መደብ ዘካይዱ ዘለዉ ይሕብሩ። ኣፍቀርቲ ሙዚቃ ኣብ ዝሃብዎ ርእይቶ፣ ብዙሕ ናይ ቀደም ደርፍታት ክስምዑ ዕድል ዝኸፈተ ኣብ ርእሲ ምዃኑ፣ ነቶም ከም ቅርሲ ዝዕቀቡ ድማ ድሌታቶም ከርውዩ ባብ ኣርሒሎም ምህላዉ ገሊጾም። ብዙሕ ደርፍታት በዚ ዓይነት መቕረጺ መሳርሒ እንተተመሊኦም፣ ንነዊሕ እዋን ስለ ዝጸንሑ፣ ኣብ ምዕቃብ ደርፍታት እውን ዝተፈላለዩ ኣማራጺታት ንምርካብ፣ እዚ ተጀሚሩ ዘሎ ተበግሶ ክሰፍሕ ኣገዳሲ ከም ዝኾነ ብተወሳኺ ይጠቕሱ። ምስ ምጅማር እዚ ናይ ቀደም መቕረጺ ዲስኮ፣ መጠን ምግዛእ ደርፍታት ዓብዩ ምህላዉ እቲ ዝተፈነወ ሓበሬታ ኣረጋጊጹ። ኣብ ዝሓለፈ ረቡዕ ኣብ ከተማ ሜክሲኮ ሲቲ መዓልቲ ክሎውንስ ወይ ድማ መስሓቓን ሰባት ተኻይዱ። ነዚ ዓለም ለኻዊ ዝኾነ በዓል ንምብዓል ካብ ፔሩ፣ ኒካራጓይ፣ ኮስታሪካ፣ ሕቡራት መንግስታት ኣሜሪካ ዝኣመሰሉን ተኣኪቦም ውዒሎም። ክሎውንስ ኣብ ባህልን መነባብሮን ህዝቢ ሜክሲኮ ኣገዳሲ እዩ። ስለ ዝኾነ ኸኣ ልዕሊ 10,000 ዝኾኑ ምኩራት ክሎውንስ ኣብ ሜክሲኮ ከም ዘለዉ ተረጋጊጹ። ሓንቲ ካብ መስሓቕያን ሰባት ንሮይተርስ ኣብ ዝሃበቶ ሓበሬታ፣ ኣነ ቆልዑ ንዓና ሪኦም ክስሕቁን ክዘናግዑን ክርኢ እንከለኹ ፍሉይ ባህታ እዩ ዝፈጥረለይ ክትብል ገሊጻ። I think it's very important to me 'cause I like making kids laugh, and it's just very entertaining when you see little kids smiling at you or when they say, "Wow, that's so cool," and it just gets something in my heart, you know? እዚ በዓል ንመበል 22 ግዜኡ ተኻይዱ። ኣብ ዝሓለፈ ሰሙን ኣብ ዝወጸ መግለጺ፣ ኣናጹ ብተፈጥሮን ደረፍቲ ከም ዝኾና ተረጋጊጹ። ሰባት ነቲ ድምጺ ልክዕ ከም ናይ ኣዕዋፍ ጌርና ክንሰምዖ ኣይከኣለናን እዩ። ነዚ ምርምር ዘካይድ ዘሎ ተመራማሪ ቪየማና ብወገኑ፣ ኣናጹ ክደርፋ እንከለዋ ነቲ ድምጺ ብኣልትራሶኒክ ዝበሃል ምዕቡል መጉልሒ ድምጺ ወይ ድማ ማይክሮፎን ከም ዝመልኦ ሓቢሩ። Because we cannot hear the mice when they're singing because they're singing in ultrasonic vocalizations. And we're interested in knowing how they sing and why they do it, the function of singing. ክኢላ ዓውዲ ስነ እንስሳታት ዶክተር ሳራ ዛላ እውን ብወገና፣ ንሕና ዘይንሰምዐን ኮይና እምበር ኣናጹ እኮ ይዝምራ ይደርፋ እየን። እቲ ንዐን ንምስማዕ እንጥቀመሉ መሳርሒ ድማ ሓደ ፍሉይን ዝተራቐቐን ማይክሮፎን ብምጥቃም ኢና ንሰምዐን። This is just all noise. It's not ተመራመርቲ ከም ዝገልጽዎ፣ ደቂ ሰባት ብተፈጥሮና ልዕሊ 20 ኪሎ ሄርዝ ዝዓቐኑ ድምጺ ክንሰምዖ ኣይከኣለናን እዩ። እዘን ናይ በረኻ ኣናጹ ግና 120 ኪሎ ሄርዝ ዝዓቐኑ ድምጺ ይፍንዋ። ስለዚ እተን ኣናጹ ዝፍንዎ ድምጺ ብ100 ኪሎ ሄርዝ ስለ ዝዛይድ ክንሰምዐን ኣይከኣልን እዩ። Shed light on the evolution of vocal learning and help neuroscientists better understand human speech disorders. እዞም ኣብ ቀጻሊ ምርምር ዘለዉ ክኢላታት እዚ ዓውዲ፣ ገና ብዙሕ ዘይተበጽሐን ዘይተመለሱን ግድላት ከም ዘለዉ ይሰማምዑ። ከም ኣብነት ንምጥቃስ እምበኣር፣ ኣናጹ ብተፈጥሮአን ዘመርቲ እየን ንብለን እንተ ደኣ ኣሎና፣ ስለምንታይ ኣብ ላቦራቶሪ ኮይነን ክዝምራ እንከለዋ ጥራይ ሰጋእ መጋእ ዘብዝሓ? መርመራታት ነካይደለን ከም ዘለዋ ፈሊጠን ማለት ድዩ? ዶክተር ሳራ ወሲኻ፣ ኣነ ክምለሰለይ ደልየ ዘለኹ፣ ስለምንታይ እዩ ተባዕታይ ኣንጭዋ ዘይዝምር ወይ ከዓ ዘይደርፍ? ክደርፍ ኣለዎ እምበር። እዚ ናይ ብሓቂ ክምለሰለይ ማለት መልሲ ክረኽበሉ ምደለኹ። ናይ ብልቢ እየ፣ ትርጉም እየ ስኢነሉ። ሕስብ እንተበልካዮስ፣ እቶም ደቂ ተባዕትዮ እምበር ክዝምሩ ይግብኦም። ምኽንያቱ መጻምድቲ ኣብ ዝደልዩሉ እዋን ብድምጾም ክስሕብወን። ግን ኣይዝምሩን። እንድዒ። ቅነ ፋሽን ኣብ ዓበይቲ ከተማታት ዓለም ተኻይዱ ክበሃል ንሰምዕ ኢና። እዚ ቅነ ፋሽን እዚ ኣብ ምምዕባል ሓደስቲ ቅድታት ክዳን ኣዝዩ ኣገዳሲ ከም ዝኾነ እዩ ዝግለጽ። ኣብ ዲሞክራሲያዊት ሪፓብሊክ ኮንጎ ልዕሊ 15 ዲዛይነራት ዝተሳተፉሉ ቅነ ፋሽን ብምክያዱ ኣቓልቦ ስሒቡ ቀንዩ። እዚ ኣብ ዓመት ሓንሳብ ዝካየድ ቅነ ፋሽን ብኽልተ ኣብ ዓዲ እንግሊዝ ዝቕመጥ ኣሕዋት ከም ዝተጀመረ እዩ ዝግለጽ። እቲ ኣብ ቻይና ግሎባል ቴሌቪዥን ኔትወርክ፣ CGTN፣ ዝተፈነወ ሓበሬታ፣ ንህልውን ታሪኻውን ባህላውን ትሕዝቶ ዲሞክራሲያዊት ሪፓብሊክ ኮንጎ ንምንጽብራቕ ሓጋዚ ምዃኑ ይሕብር። እተን ቅነ ፋሽን ኣብታ ሃገር ዘተኣታተዋ ኣሕዋት ኣብ ዝሃብዎ ርእይቶ፣ ኣብ ኮንጎ ኪንሻሳ ቅነ ፋሽን ክጅመር እንከሎ ብ10 ሓደስቲ ክዳን እዩ ፈሊሙ። ኣብዚ እዋን እዚ ግና 15። ሪች ሚያ ዝተባህለ ዲዛይነር እውን ብወገኑ፣ ቅነ ፋሽን ኣብዚ ሃገር ቅድም ኣብ ዓመት ክልተ ግዜ ዝነበረ፣ ኣብዚ እዋን እዚ ሓደ ግዜ ጥራይ ብምዃኑ፣ ንልክዕ ክውንነት ኮንጎ ኪንሻሳ ከንጸባርቕ ኣይክእልን እዩ ክብል ይገልጽ። ካልእ ዲዛይነር ኣብ ዝሃቦ ሓበሬታ ኸኣ፣ እዚ ቅነ ፋሽን ጥበብን ተበላሕነትን ፈጠራውነትን ዝድርኽ ብምዃኑ፣ ኣብ መጻኢ ንሃገሩ ዝውክል ትሕዝቶ ብምሓዝ፣ ስሙን ስም ሃገሩን ከጸውዕ ከም ዝደሊ ተመንዩ።